በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ስንክሳር ዘወርሃ ሚያዝያ ዕለት 30 ሚያዝያ። በዛ ዕለት እዚያ ቅዱስ ማርቆስ ወንጌላውን ሐዋርያን ናይ ሃገረ እስክንድርያ ርእሰ ሊቃነ ጳጳሳትን ሰማዕትነት ተቐበለ። ነዚ ቅዱስ እዚ ስም አቡኡ አርስጦቦሎስ ይበሃል። ካብ 5 ዓድታት ከ እዩ። ስም አድዩ ድማ ማርያም እዩ። ንሳ ኣብ መጽሓፍ ግብረ ሐዋርያት ተዘኪራ ዘላ እያ። ናይ ቅድም ስሙ ኣብ መጽሓፍ ግብረ ሐዋርያት ከም ዝብሎ ዮሐንስ እዩ። ሐዋርያት ኣብ እንዳ ማርያም ኣደ እቲ ማርቆስ ዝተሰመየ ዮሐንስ ይጽልዩ ነበሩ። እዛ ሰበይቲ እዚኣ ሃብታም ነበረት። ንወዳ ማርቆስ ከኣ ቋንቋታት ዮናኒ ማለት ግሪክ፣ ፈረንጂ፣ ላቲን ወይ ድማ ሮማውያን፣ ዕብራይስጢ ኣምሃረቶ። ምስ ዓበየ በርናባስ ምስ ጳውሎስ ክኸይድ ከሎ ናብ ስብከት ወንጌል ምስ ወሰዶ። እቲ ኣብኣቶም ዝበጽሐ መከራ ምስ ረአየ ግና ኣብ ሃገር ጵንፍልያ ገዲፍዎም ናብ ኢየሩሳሌም ተመልሰ። ንሳቶም ምስ ተመልሱ ግና እቶም ኣሕዛብ ናብ እምነት ጎይታና ኢየሱስ ክርስቶስ ምስጋና ንዑ ይኹን ምምላሶም ምስ ሰምዐ፣ ጎይታና ድማ በእዳዎም ተኣምራትን መንክራትን ከም ዝገበረ ምስ ፈለጠ ምስኦም ብዘይ ምህላው ተጣዕሰን ሓዘነን። ካብኡ ምሶም ክኸይድ ደለየ። ሐዋርያ ጳውሎስ ከኣ ምስኦም ክማልእዎ ኣይደለየን፣ ምኽንያቱ ንሱ ቅድም ስለ ዝገደፎም። በርናባስ ግና ዘመዱ ስለ ዝኾነ ምስኡ ወሰዶ። ድሕሪ ዕረፍቲ በርናባስ ከኣ ናብ ሃገረ ሮማ ከይዱ ናይ ቅዱስ ጴጥሮስ ሰዓቢ ኮነ። ኣብኡ ከኣ ወንጌል ፀሓፈ። ቅዱስ ጴጥሮስ ዝተርጎመሉ እዩ። በቲ ወንጌል ገይሩ ከኣ ኣብ ሃገረ ሮማ ሰበኸ። ድሕሪዚ ብትእዛዝ ጎይታና ኢየሱስ ክርስቶስ ምስጋና ንዑ ይኹን፣ ከምኡውን ብትእዛዝ ሐዋርያት ናብ ሃገር እስክንድርያ ከደ። ኣብኣ ኸኣ ስብከት ቅዱስ ወንጌል ሰበኸ። ወሲኽውን ኣብ ኣህጉራት ኣፍሪቃን ኣብ በርቃን ኣብ 5 ዓድታትን ሰበኸ። ናብ ሃገረ እስክንድርያ ከኣቱ ከሎ ኣሳእኑ ካብ ኣጋሩ ተበትከ። ኣብቲ መተው ዓዲ ከኣ አንያኖስ ዝተባሃለ ሰፋይ ኣሳእን ነበረ። እቲ ዝተበትከ ኣሳእኑ ክሰፍየሉ ሃቦ። ክሰፍየሉ ከሎ ኣጻብዑ ብመስፈ ወግኦ እሞ ደም ጥብጥብ በለ። ብቋንቋ ዮናኒ ገይሩ ከኣ ኢታ ስትኣሶ በለ። ትርጉሙ እግዚአብሔር ሓደ እዩ ማለት እዩ። ቅዱስ ማርቆስ ከኣ እግዚአብሔር ዳ ትፈልጦ ዲኻ? ከመይ ጌርካ ትጽውዖ ኣለኻ በሎ። ንሱ ከኣ ኣይፈልጦን በሎ። ቅዱስ ማርቆስ ከኣ እግዚአብሔር ሰማይን ምድርን ካብ ዝፈጥር ጀሚሩ ኣቦና ኣዳም ትእዛዝ ምፍራሱ ምጽኣት ማይ ኣይሂ ንሙሴ ልኢኹ ንእስራኤል ኣብ ግብፂ ከም ዘውፅኦም ሕጊ ከም ዝሃቦ ክነግሮ ጀመረ። ናቡከደነፆር ካብ ኢየሩሳሌም ናብ ሃገረ ባቢሎን ከም ዝማርኾም ነቢያት ብዛዕባ ምጽኣቱ ከም ዝተነበዩ ቃል እግዚአብሔር ሰብ ከም ዝኾነ ገሊጹ ነገሮ። ካብኡ ኣብ ምድሪ ጡፍ ኢሉ ብኢዱ ጸምሪ ገይሩ ነታ ዝደመየት ኢዱ ቀብኦ። ለኸየ እሞ ሽዑ ሓወየ። ንሱ ከኣ እቲ ሰፋይ ኣሳእን ንቅዱስ ማርቆስ ናብ ገዙ ወሰዶ እሞ ንስድራ ቤቱ ደቁን ኣዝማዱን ኣምጽኣሉ። ንሱን ምሂሩ ምዒዱ ኣእሚኑ ብስም ኣብን ወልድን መንፈስ ቅዱስን ኣጠመቖም። ብጎይታና ኢየሱስ ክርስቶስ ዝኣመኑ ምእመናን ምስ በዝሑ ምስጋና ንዑ ይኹን። እቶም ሰብ እቲ ዓዲ ዜና ቅዱስ ማርቆስ ሰምዑ፣ ንኽቐትልዎ ከኣ ተኣከቡ። ቅዱስ ማርቆስ ከኣ ፈሊጡ ንአንያኖስ ሰፋይ ኤጲስቆጶስ ሾሞ። ንደቁ ከኣ ካህናትን ዲያቆናትን ሸይምዎም ናብ ሃገር በርቃን 5 ዓድታትን ወፀ። ኣብኡ ሰቢኹ ከኣ ኣብታ ጽንዕቲ ሃይማኖት ኣጽንዖም። ኣብኡ ምስኣቶም 2 ዓመት ተቐመጠ። ንኣቶም ድማ
ኤጲስቆጶሳት ካህናትን ዲያቆናትን ሸመሎም። ካብኡ ናብ ሃገረ እስክንድርያ ተመልሰ እሞ እቶም ምእመናን ኣብ ፍሉጥ ቦታ ከብቲ ዝጓሲሉ ኣብ ገምገም ባሕሪ ወሲኾም ቤተ ክርስቲያን ሃኒጾም ጸኒሕዎ። እቶም ካሓቲ ከዓ ነዚ ቅዱስ ኣቦ ንኽቐትልዎ ብብዙሕ ድኻም ይደልይዎ ነበሩ። ንሱ ግና ነቶም 5 ዓድታት ከከይዱ ይበጽሖም። ተመሊሱ ከዓ ናብ ሃገረ እስክንድርያ ኣጸሙ ኣቢሉ ተሓቢኡ ይምለስ ነበረ። ሓደ ዓመት ኣብ 5 ዓድታት ተመሊሱ ብበዓል ትንሣኤ 29 ሚያዝያ ናብ ቤተ ክርስቲያን ኣተወ። እቶም ህዝቢ ከዓ ኩሎም ከበብዎ። እቶም ካሓቲ ከዓ ናብ ቤተ ክርስቲያን ኣትዮም ንቅዱስ ማርቆስ ኣብ ክሳዱ ገመድ ኣትዮም ኣብቲ ኩሉ ዓድታት ጓተትዎ። ንሳቶም መሊስና እውን ናብቲ ከብቲ ዝጓስየሉ ክንጓትቶ ኢና እናበሉ ይስሕብዎ ነበሩ። ዶሙ ከዓ ኣብ መገዲ እቲ ዓዲ ኣብ ኩሉ ከባቢኣን ወሰናስናን መልአ። ለይቲ ምስ ኮነ ምስጋና ንዑ ይኹን ጎይታና ኢየሱስ ክርስቶስ ከምቲ ምስ ሐዋርያት ዝነበሮ ኮይኑ ተገልጸሉ። ሰላምቱ ይሂብዎ ድማ ኣጆኻ ክብል ኣጸናንዖ። ኪዳን ከዓ ኣተወሉ። እንሆ ንስኻ ምስ ኣሕዋትካ ሐዋርያት ተመዓራሪኻ ኣለኻ በሎ እሞ ነፍሱ ደስ በላ ተሓጐሰት። ንጽባሒቱ መሊሶም ኣብ ክሳዱ ገመድ ገይሮም ኣብ ኩሉ እተዓዲ ጓተትዎ እሞ ኣማሲኡ ነፍሱ ናብ ኣምላኹ ኣማዕቆበ። እቶም ካሓቲ ግና ብዙሕ ሓዊ ኣጊዶም ናይዚ ቅዱስ ሥጋ ናብኡ ደርበይዎ። ብፍቓድ ጎይታና ኢየሱስ ክርስቶስ ከዓ ጸልማት ንፋስን ቁርን ኮነ። ፀሓይ ብርሃኑ ሓብአ፣ በርቅን ነጉድን ኣስሓይታን ኮነ። እቶም ካሓቲ ከዓ ካብኡ ሃዲሞም ክሳብ ዝኸዱ ኾኑ። ከምቲ ከቃጽልዎ ዝሓሰብዎ ዘይኮነ ንስጋኡ ወላ ሓንቲ ነገር ካብ ጥፍኣት ኣይበጽሖን። ምእመናን መጺኦም ከዓ ሥጋ ቅዱስ ማርቆስ ሐዋርያ ወሲዶም ብጽቡቕ ኣልባሳት ብኽብሪ ገኒዞም ኣብ ሕቡእ ቦታ ኣቐመጥዎ። ጸሎቱን በረኸቱን ምስ ኩልና ደቂ ሕዝበ ክርስቲያን ይኹን ዘለዓለም ዓለም ኣሜን። ሰላም ለማርቆስ ለማርያም እጓላ ዘሰሃብዎ ባህባል ውስተ አጸደ ላህም ከመዳቤላ አመ አውዮቶ ፈቀዱ ለእሳት በነበልባላ ዝናም ወአሳትያ አጥፍኡ ማይበላ መብረቅኒ ለስጋሁ ከለላ። ሰላም ንማርቆስ ንማርያም ወዳ ብመጽዓን ዝሰሓብዎ ናብ ምውፋር ኣሓውቲ ከምዲበላ ንኸቃጽልዎ ምስ ደለዩ ንሓዊ ብነበልባላ ዝናብን ኣስሓይታን ኣጥፍእዎ ንማዕበላ መብረቕውን ንስጋኡ ከለላ። ዘቕረብክዎ ማህሌት ኣዘኻኺራ ኣይላፍ ካብቶም ኣዘውቲሮም ዘገልግሉኻ ኩሉ ጊዜ ብዘይ ምዕራፍ እንዳኸነብብ ተቐበል ናይ ድኽነተይ መጽሓፍ ዝገበርካ ጎይታ ናይታ መበለት መባእ ውኩፍ ካብ ዘእተውዎ ሃብታማት ናይ ሃብቶም ተረፍ ቅዱሳን ነቢያት ሐዋርያትን ሰባኽያን ሰማዕታት ምስ ጻድቃን ደናግል ከዓ መነኮሳትን ሄራን ባርኾት ባርኹ ማሕበር ቅድስት ቤተ ክርስቲያን ካብ ዝዓበየ ሽማግለ ክሳብ ዝነኣሰ ህፃን ንዝጸሓፎ ብመጽሓፍ ንዘጽሓፎም ብምድራስ ንዘንበቦ ንዝተርጎሞ ብልሳን ሓዲስ ንቓልውን ዝሰምዐ ብእዝኒ መንፈስ ብጸሎታ ድዩ ማርያም ዓራቂት ካብ ኩሉ ምባኣስ ኣሕቢሩ ይምሓረና ኢየሱስ ክርስቶስ። ሰላም ንዓኹም ጻድቃን ምስ ሰማይት ዘዕረፍኩም በዝሎም ዕለት ንዓለም ዘሰነፍኩም ኢኹም ንስኻትኩም ብኩሉ ትዕግስት ኣብ ቅድሚ ፈጣሪ ለምኑ ብኩሉ ሰዓት ብዘይካ ንስሓ ንዓና ከይወስደልና ሞት። ሰላም ንዓኹም ናይ ዝዓለት እዚኣ ጻድቃን ኩልኹም ሰብኡትን ኣንስትን በብኣስማትኩም ቅዱሳን ሰማይን ምድርን ማሕበር ስላሴ ንስኹም ምእንቲ ማርያም ኣድዩ ዘክሩና ብጸሎትኩም ንኽትሕልውና ተማሕፂና ኣሎና ብናይ ክርስቶስ ደም። ናይ ወርሒ ሚያዝያ ንባባት ብሰላም እግዚአብሔር ተፈጸመ። ምስጋና ንዑ ይኹን።